ሰላም ሰላም ኤርትራውያን፣ ሰላም ክትህሉ ይምነ ኢልኩም እሸይ ሓፃር መልእኽቲ እየ ክሕልፍ ደልየ። ንሳ ድማ እዚ ንሰምዖን ንዕዘቦን ዘለና ንሱ ድማ ህዝበይን ሃገረይን ንዝበለ ኤርትራዊ እየ ንዝበለ ሕሉፍ ሓሊፎም ድማ ነዞም መዓስከር ስደተኛታት ናይ ትግራይ ዘለዉ ኣብ ህላውን ሞትን ተቐርቂሮም ዘለዉ ዝተጣበቐ ወይ ድማ ኣውያቶም ዘስምዐ ወይ ከስምዐ እየ ንዝበለ ገሊአን መድያታት ሕሉፍ ሓሊፈን ነዚ ኣብ ኢትዮጵያ ብኤርትራውያን ስደተኛታት ዝተዳለወ ሰላማዊ ሰልፊ ንዕኦምን ነቶም ኣብ ሽግር ዘለው ይሕዋቶምን ኣብያቶም ንኽስምዑ ዝገበርዎ ሰላማዊ ሰልፊ ከይተረፈ እዚ ብናይ ብልፅግናን ብናይ ስርዓት ህግደፍ ስለያን ዝተገብረ ይኽብሉ ኢሰብኣዊ ተግባራት ክዛረቡ ሰሚዕና። እዚ ድማ ነቶም ስደተኛታት ግቡእ መዕለቢ ረኺቦም ሰላም ከይረኽቡ ዝግበር ዘሎ ፃዕሪ ስለ ዝኾነ ኩላና ኤርትራውያን ክንኩንኖ እዩ ዘለና። ንሕና ድማ ገና ኣብያትና ኣብ ልዕሊ ስደተኛታትና ከነስምዕ ኣለና እየ ዝብል እዚ ዝግበር ዘሎ ዘመተታት ናይ ዲክታቶራዊ ስራሕ ኣሰራርሓ እዩ። ንሱ ድማ እዘን ሜድያታት ናይ ኤርትራውያን መብዛሕትአን ንሃገርን ንህዝብን ኤርትራ ዝዝልፍን ነገራት እየን ዝሰርሓ ዘለዋ፣ ብኣንፃሩ ንትግራይ ዝምጉስ ነገራት እየን ዝሰርሓ ዘለዋ። እቶም ናይ ተጋሩ ሜድያታት እውን ከምኡ ይገብሩ ኣለው፣ ብዙሓት ሰባት እውን ከምኡ ንርኢ ኣለና ማለት እዩ። እዚ ነቲ ህዝቢ ኣዳኺምካ ሞራሉ ኣውዲቕካ ርእሱ ኣድኒንካ ሃገሩን መንነቱን ህዝቡን ከም ዝፀልእ ንምስራሕ እዩ ዝግበር ዘሎ። ምክንያቱ ጎስጓስ ብሜድያታት ፃዕቂ ሜድያታት እንዳገበርካ ማለት እዩ። ምናልባሽ ኣብ ካልኣይ ኩናት ዓለም ከምኡ ዓይነት ኣሰራርሓ ነይሩ ክኸውን ይኽእል እዩ። ኣብዚ ግዜ እዚ ግን ኣብ 221 ክፍለ ዘመን ኩሉ ሰብ ነቂሑስ ኣበይናይ ደረጃ በፂሑ ስለ ዘሎ እዚ ክውን ክኸውን እውን ኣይክእልን እዩ። ስለዝኾነ ድማ ኩላትና ነዚ ዝግበር ዘሎ ኣብ ልዕሊ ህዝቢ ኤርትራ ፀለመታት ኩሉ ሓድነትና ኣደልዲልና ንቃወሙ ኣለና ማለት እዩ። እኳ ደኣ መሊስና ከማን ተሪርና ማለት እዩ። ንሕና እቲ ናታቶም ብድዐን ናታቶም ፀርፍን ኣብዚ ደረጃ ዝነዓና ድማ ሓድነትና ከም ንድልድል ገይርና ማለት እዩ። እዞም ሰባት እዚኣቶም ብፍላይ እቶም ኤርትራውያን ከምዚ ክሰርሑ ከለው እቶም ሓደ ሸነኽ ዕዮ ገዛ እዩ ተዋሂብዎም ሓለፋ እውን ኣለዎም ማለት እዩ። ዕዮ ገዝኦም ክፍፅሙ ስለ ዘለዎም ናይ ግድን ከምዚ ሓደ ተማሃራይ መምህሩ ዕዮ ገዛ ሂቦ ከይሰርሐ ተመፂ ወይ ስድራካ ፀውዕ ወይ ዝሃርሞ ከምኡ ንከይፅልኡ ንከይጓሓፉ እቲ ሓለፋታት ከይጎድሎም ዝጥቀሙ ዘለዎ እዮም። እቶም ካልኦት ከዓ ክንሪኦም ከለና ከዓ ብሰንኪ ንቕሓቶም መዝሚዞም እዮም ከምኡ ዝገብሩ ዘለዎ። ምክንያቱ ነዚ ኤርትራውነትካ ንክትፀልእ ሃገርካ ንክትፃረፍ ዝኽእለካ ነገራት ብሱል እንድሕር ዘይኮንካ ጥራይካ ከምኡ ትብል ነዚ ዘይብሱል ንቕሓቶም መዝሚዞም ከዓ ኣብ ከምኡ ዋፊሮም ኣለው። ንቕሓት ዘይብሉ ሰብ ብሱል ዘይኮነ ሰብ እንተደኣ ኮይኑ ኣብ ንዕኡ ከርብሑ ዘይክእል ነገራት እዩ ዝዋሳእ ማለት እዩ። ስለዚ እዞም ሰባት እዚኦም ድማ ጎደሎ ንቕሓት ስለዝኾኑ ነቲ ናቶም ጎደሎ ንቕሓት መዝሚዞም ኣብኡ ከም ዝዋፈሩ ገይሮሞም ኣለው ማለት እዮም። ምክንያቱ ንቑሕ ኣካል ሃገሩን ህዝቡን ዝፀልእ ሰሚዕና ንርኢና ናይ ንፈለጥ ኢና። ስለዝኾነ ከማን ብዙሓት መንእሰያት ኣብ ሰዓት እዚ ኤርትራ ፈረስ ቀዳምነት ህዝበይን ሃገረይን ክብሉ እውን ንሰማዕ ኣለና ማለት እዩ። ስለዚ ንሕና ኤርትራውያን ብዘረባ ጥራይ ዘይኮንና ካብዚ ዘለናዮ ንላዕሊ ሓድነትና ኣትሪርና ደልዲልና ናብ ዝለዓለ ብራኸ ክንበፅሕ ክንክእል ኣለና። ምክንያቱ ንኩሉ ተፃብኦታት ክንሰግሮ ማለት እየ። ሕጂ እውን ኣጀኹም ኩላህና ብሓንሳብ ኣለና ማለት እዩ። ገለገለ እውን ኣበይናይ ሕብረተሰብ እዮም ዓብዮም ዘይርዳእካ። ምክንያቱ ሕብረተሰብ ኤርትራ ፅቡቅ ስነ ምግባር ንደቁ ዝምህር ንደቁ ዝጉስጉስ ሕብረተሰብ እዩ ህዝቢ ኤርትራ ማለት እዩ። እዞም ሕጂ ንሪኦም ዘለና ግን ንደቂ ኣንስትዮ ዘየድሊ ፀርፍን ዘለፋታትን ዘይናተን ምስሊ ምሃብን እውን ንሰማዕ ኣለና። ናይ ብሓቂ ዘገርም ነገር እዩ። ብኣንፃሩ ከዓ ንደቂ ተባዕትዮ ድማ መንነቶም ቀይርካ ኣስማቶም እንዳቀያየርካ ዓዶም እንዳቀያየርካ ከምዚኦም ዶ ገለመለልካ ነቶም ውሕዳት ናቶም ሰዓብቲ ከእምኑ ዝሰርሕዎ ዘለዉ ስራሕ እዩ። እዚ ግን ፈሽሉ ስለዝኾነ ኩሉ ሰብ በብናቱ ዓቕሚ ኣቃሊዕዎ ስለዝኾነ እቲ ሓቂ ድማ ተቐቢራ ስለተይትቅበር እቲ ሓቂ ተፈሊጣላ ማለት እዩ። ስለዚ ኣጆና ኣጆኹም ኩላትና መንእሰያትና ምስቶም ዓበይቲ ብሓንሳብ ተጠናኒግና ንህዝብናን ንሃገርናን ክንከላኸልን ንህዝብናን ንሃገርናን ክንቃለስን ድልዋት ስለ ዘለና
ካብዝን ላዕሊ ድማ ቃልስና ከንሕይሎ ኣለና ኢ ክብል ዝደሊ ይቐኒየለይ ሰላም ማለት